ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳስ፣ ምኻድ ኢና ኣብ ተግባር። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ፣ ክብርታትና ምንጋስ፣ ነገርና ዝደሊ ምድላው ገጢምና፣ ዘያተዳለዩ፣ ዘያተዳለዩ። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ከም ትማልን ሎምን፣ ጽባሕ እውን ተኾነ፣ ዝዳሎ ዜጋ እምበር፣ የብልናን ዝዛነ። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን፣ ድልዋት ኢና ኣብ ግብርን ቃልን። ኣብዚ ንዳኒ መጀመርያ ኣብዚ ክትመጽእ ከለኻ ሲ ብዙሕ ኣቫተር መጺእና እዩ ዳኒ ሓወይ። ጆርጆ ጸሪኩምሉ ኢኹም። ጆርጆ ከዓ ዳርጋ በታ ላይን ከምዚ ናይ ምሻሉ ከምዚ ናይ ኣብዚ ጀርዲን ዝግበር በቃ ድቕድቕ ኢሉ ማለት እዩ። ሕጂ ግን ኣብ ተፈላለዩና ግን ኣይጸናሕናን። By the way, for a record ዝኾነ ሰብ ክርድኦ ሲ ኩሉ ሰብ ሃገራዊ ማለት ብዛዕባ ሃገሩ ዝሓስብ እንድዩ፣ ብዛዕባ ዓዱ ዝሓስብ እዩ ዝግደስ ማለት እዩ። ሕጂ ዝኾነ ሰብ ኣብቲ ጸኒሑ ኣብቲ ጸኒሑ ትብለሉ ነገር ኣይኮነን፣ ወልካም ትብለሉ እውን ኣይኮነን። እንኳዕ ተራኸብና ኢኻ እምበር ጠፊእኻ ነርካ መጺእኻ ኣይኮነን። ከምኡ ኣይኣምነሉን እየ ኣነ ፐርሰናሊ። ንዓኻ እውን ክንደይ ግዜ ኢለካ እየ። ሕጂ እስኪ ከመይ ኣባትርሲ የሕሊፍካ ኢኻ ዳኒ? ሓቂ ሓይሽ ንሕና እውን ቅድሜኻ ዝነበሩ ባትር ነይሩ እዩ። ሕጂ ከመይ ኮሪዕኻ ዶ ሕጂ ብፍላይ ኣብ ኤርትራ በፂሕካ ክትመፅኻ በዓል ጆርጆ? ናባይ ዲኻ? ኣብሶሉትሊ። ኣብ ርእሲኡ ከምዚ ኣባትር ገለመለ እውን ኣይብሎን እየ። ከም ዝሰለካ ሰብኣይ ደልየ ክንጭሕ መፀሊአ ከም ዝበሃል ኣሎ እንድዩ። ብዛዕባ ጉዳይ ፖለቲካ፣ ብዛዕባ ጉዳይ ሃገር ክትዛረብ እናመፃኻ ጭቃ ኣይትፀይቁኒ ኣይተንክፉኒ ኣይበሃልን እዩ። ምክንያቱ ነንዶ ንሕና ክንደይ ካልኦት ኣለዎ። ግን እቲ ብውሽጢ ኣነስ ኩሉ ግዜ ኣነ ክብሎ ደልስ ኩሉ ህዝቢና ክብሎ ደደሊ እዩ። እዚ ሕጂ ኣብዚ ዘሎ ስዕበና ዘሎ በብሓደ ነናቱ ቃላት ገይሩ ተትገልፅ ካብታ ንሕና ንሳ ሰለስቴና ንብላ ኣይክትሓልፍን እያ። ሕጂ ኩሉ ግዜ እታ መዐቀኒ ናተይ ካብታ ትርግታ ልቢ ህዝብና ካብኣሲ ካብኣ ክሳብ ዘይረሓቕና ኣይንጋገን ኢና ትብል እንድያ። እዛ መገዲ እዚኣ ኣብዚ ደሎ ውሽጢ ዓዲ ደሎ ኩነታት ደሎ ዋላ ሓንቲ ዋላ እቲ ቅድሚ ምምፃእና እታ መዓልቲ ሓልያ ደኣ መፅያ እምበር እታ ክንገብር ኢና ከደንጉና ዘብለካ እዩ ነገራት ነይሩ እሞ፣ ዝኾነ ኮይኑ ህዝቢ ዝቕበሎ ድሌት ህዝቢ ከዓ ፅቡቕ እዩ። ንፅቡቕ ከዓ ሰብ ይደተባብዕ። ብሓፂሩ ተራሕካ ንዝኾነ ነገር ዋላ ነንዶ ምስ ደቂ ዓድኻ ፈተውትኻ ሲ ምስ ፀላኢኻ ከማን ተቐራሪብካ ኢኻ ንምሸቱ ክትውድኦ ነገራት። ስለዚ ነዚ ከም ኣብነት እንተኮይኑ ብጣዕሚ ፅቡቕ፣ ግን ኣብ ቅድሜና ዘሎ ስራሕ በዚ ሕጂ። ግርም። ጆርጆ። እንታ ባይ ዘ ወይ ጆርጆ ኢና ንብሎ ንሕና ኣብዛ ሚድያ ከዓ ካብ ጣባ ብቀዳማይ ጀሚርካ ኣብ ካልኦት ክብሎም ከለኹ ዋላ እሱ ናይ እሩሞምኒ ድራር ብልዎ እሞ ዋ ሚስተር ድራር ድያ ትኸውን ዘላ ናይ ላስት ኔሙ ተለሚዳ ድያ ገለ እስከ ባዕሉ ጆርጆ ኣርመና። ኣቤል። እወ ማለት ጆርጆ ሽመይ እንድዩ፣ ድራር ግን ናይ ኣቦ እዩ። ግን ኣቦይ ብዙሕ ስለ ዘይፀገብኮ ከዓ ናቱ ሌጋሲ ከልዕል ከለኹ ድራር ዝብለንስ ዝፈትዎ እዩ፣ ደስ ዝብለኒ ሰብ እዩ። So I love it. So እቲ ድራር ዝብል ሲ ፅቡቅ ሽም እዩ፣ እቲ ቃል ፅቡቅ እዩ and I love it. So ብኸምኡ ድራር ክብሉኒ ከለዉ ዋላ ሓንቲ እውን ኣይስማዓንን እዩ፣ ደስ እዩ ዝብለኒ። እምበሻ ከማን ኤቭሪባዲ ከምቲ ባህልና ሽም ኣቦኻ ሓፍ እንድሕር ኢሉ ደስ ይብለካ፣ ምክንያቱ ወዱኻ ስለ ዝኾንካ። ብዝኾነ እቲ ዲስካሽንስ እቲ ኣጀንዳ እቲ ዘረባ እኳ ከተተሓሕዙና እንዲኹም፣ ኣነ ከመይ እያ ክገብር፣ ብዛዕባ ነፍሰይ ድየ ከላሊ፣ ከመይ እያ ክትከውን ማዕበል? እስከ ቁሩብ ጋይዳንስ የድልየኒ ኣሎ ኣነ። ከመይ ከምዛ ናይ ዳንሲ ኤክስፔሪንስ ብዛዕባ ናተይ ኤክስፔሪንስ ዝነበረ። እወ፣ ከመይ ረኪብካዮ? ምክንያቱ ንመጀመርያ ኢና ኦፍኮርስ ትገልፆ ኢካ ይሰምዑ ዋላ ኣብቲ ናትካ፣ ግን ከምዛ ናይ ዳንስ የሕሊፍካ ዶ ትኸውን? ዳኒ ብዙሕ ቻለንጅ የሕሊፉ። ማለት ቻለንጅ ኣብ ሶሻል ሚድያ ማለት እዩ፣ ኣብዚ ናይ ደንበ ሃገራውነት ገለ። ኣነ እኳ እቲ ብቐደሙ ዋላ ከምዚ ዳንኤል ዝብሎ ዝነበረ እቲ ክንራኸብ ከለና ኣብቲ ፖለቲካውን ተመሳሳሊ ዝከረና ኣብ 2013 ድዩ ገለ ኣብ በሎኛ ተኣኪብና ከለና እቲ ቲም ናይቲ ኮንፈረንስ፣ ዳንኤል ባይ ዘ ወይ ካብቶም ኦርጋናይዘርስ ናቱ እዩ ነይሩ። እቲ ሽም ናይቲ ኮንፈረንስ ሽግር ኤርትራውያን ፍታሕ ብኤርትራውያን እዩ ዝብል ነይሩ። ስለዚ ኣብ ኣርባዓታት ኣብ ሓምሳታት ኤርትራ ንኤርትራውያን ዝብል ዝነበረ እዩ። ሽግርና ባዕልና ኢና ክንፈትሕ ንኽእል፣ መንጎኛ የድልየናን እዩ፣ ሸምጋለ የድልየናን እዩ፣ ኣማኻሪ የድልየናን እዩ ዝብል ሓሳብ እዩ ነይሩ። ስለዚ ኣብ ከምዚ መንፈስ እንድሕር ነይርካ እቲ ምናልባት ካብቲ ሽዑ ኣብቲ እዋን እቲ ኣነስ ናይ ብሓቂ ተስፋ ዝበኒ ፖለቲካዊ ምንቅስቃስ እየ ዝርኢ ነይረ። ሓደ ኣብ ቅድሚት ትሪኦም ኩሉ ግዜ ካባኻ ዝበልፁ እዮም። ስለዚ ኣብ ፖለቲካ ጥራይ ዘይኮነስ ኣብ ህይወት እውን ከተርክቦም ትደሊ ሞዴልስ ናትካ ዝኾኑ እዮም። ስለዚ ላይክ ኣብ ሕክምና ከድካሲ ተሓኪምሲ ለንቀነ ትምህርቲ ለንቀነ ይጀሚሩ እናበሉኻ ናይ ልብኻ ሰርጀሪ ወይ ከዓ ኦፐሬሽን ክገብረልካ ልብኻ ይትኸፍተሉን ኢኻ። You want an experienced guy, you know? So ኣብ ሕክምና ከድካ፣ ኣብ ቤት ትምህርቲ ከድካ እውን ደቅኻ ብቁዕ መምህር ክምህረልካ ኢኻ ትደሊ። It's just as simple as that። ኣብ ፖለቲካ ድማ ኣነ ክክሪኦ ከለኹ ሽዑ ሳልሕ ጋዲ፣ ሳልሕ ጀዋር ነይሩ፣ ዶክተር ሓርነት ነይራ ሽዑ፣ ነልካ ዳኒ ነይሩ። ስለዚ it was an excellent platform። ንዓይስ ኢንስፓየር እዮም ገይሮም። ፍርጌት እቲ ፖለቲካዊ ገለመለ፣ እቲ ፖለቲካ ኣሎ እንድዩ፣ እቲ ቀንዲ ዕላማና እሱ እንድዩ፣ ግን እቲ ፖለቲካ ኣብ ቅድሜኻ ዘሎ ሲ ኣብ ህይወት እውን ኢንስፓየር ዝገብረካ ክኸውን ክኽእል ኣሎ ዝብል እምነት ኣለና ኣነ። ስለዚ ሽዑ ኣነ ተምሃራይ ነይረ ዩኒቨርሲቲ፣ ሓደ ዓመት ድየ ክልተ ዓመት ረጊፀ ነይረ። It was one of the highlight ናይቲ ፖለቲካዊ ምንቅስቃስ ናይ ኤርትራ ዝነበረ ንዓይ እሱ እዩ ነይሩ። ናይ ብሓቂ ኢንተሌክቹዋልስ ኮፍ ኢሎም እቲ ዲስካሽንስ በቃ ዘይትፀግቦ ዓይነት፣ ወላ ኣብቲ ብሬክ ክትከይድ ከለኻ እቲ ዘሎ ሕውነት፣ እቲ ሪስፔክት፣ ገሊኦም ካብ ኣሜሪካ እዮም መፂኦም፣ ገሊኦም ካብ ኤሮፓ እዮም መፂኦም። And እቲ ሶሊዳሪቲ ኣብኡ ዝነበረ ሲ ካልእ እዩ ነይሩ። ስለዚ ነዚ ጥዒምካ እቲ ድሕሪኡ ዘጋጠመ በቃ ኣብ መሰረት ኣብ ዝኾነ ነገር ዘባእሰካ ምስ ኮነ ዳርጋ ዝበዛሕና ኣነ ከም ካልኦት ሰባት ኢደይ ኣርሒቐ ዳርጋ ተቃዋሚ ኢና ንበሃል፣ ግን I don't know እንታይ ተገይሩ ነይሩ። ኣብቲ ገለገለ ኢቨንት ኢኻ ትሳተፍ እምበር there was nothing to ምስኡ ክትሕወስ። ዳኒ እኳ ቀፂልዎ ዋን ኔሽን ገለ ኣቢሉ፣ ኣነ ግን ኣብኡ ከለኹ ተፀጊዐ ህይወተይ ክገብር እየ መሪፀ። ምክንያቱ እቲ ነገራት ብዙሕ ኣይተበረሃንን እቲ ዝነበረ፣ ወላ እቲ ቃልሲ እውን ፅቡቅ ነይሩ ክኸውን ይኽእል እቲ ዝግበር ዝነበረ። ኣነ ግን ህይወተይ እውን ተምሃራይ ስለ ዝነበርኩ ትምህርቲ እናፀዓቐ ስለ ዝኸደ ኦፍ ኮይነ ነይረ። ኦን ን ኦፍ ገለ ኣብ ፌስቡክ ገለ ፅሕፍ ነይረ። ናብ ሚድያ ክመፅእ ከለኹ እውን ጀነራሊ ፖለቲካ ኢለ ኣይኮንኩን መፅየ። ጀስት ንኻልእ ገለ ኮንደኾ ንሰብ ንሕግዝ ወይ ገለ ኢልና ኢና መፂና ማለት እዩ። ሕጂ ከምኡ ኢልና ምስ መፃና ኩሉ ግዜ ይዛረብ ነይረ፣ ወላ እቲ ናይ ፖለቲካ ናተይ ኩሉ ግዜ ኤርትራ ሓንቲ ሃገር እያ ዘላትና and ያ በዚ ዘለናዮ መንገዲ ነዚ ሃገር ከነድሕና ኣይንኽእል ኢና። So let's እንተወሓደስ እቲ ዩኒት ናትና ክንሕይሎ ክንክእል ኣለና። ንዓይ ሕጂ ካብቲ ቀደም ዝነበርክዎ ናብዚ ክቕየር ከለኹ ብዙሕ ምቅያራት ዝገበርኩ ኣይመስለንን እዩ። ሓንቲ ዓባይ ምቅያር ዝገበርኩ ብዛዕባ ናይ ኤርትራ ፖለቲካ ብፍላይ ካብ መንግስቲ ኤርትራ ዝወፅእ ሓበሬታ ኣይከታተልን እየ ነይረ። ኣብሰንት እየ ነይረ። ብዛዕባ ናይ ፕረዚደንት ኢሳያስ ይኹን ናይ ካልእ ኤሪ ቲቪ መደብ maybe last time ኣብ 2008 ወይ 6 እየ ርእየ ትኸውን ኣነ። So ጠቕላላ እንታይ ይግበር ኣሎ ኣብሰንት እየ ነይረ። That's why ድማ ሕጂ ኣብ ዩቱብ ክሰርሕ ከለኹ ብዙሕ ናይቶም ጀነራላት ድዩ ናይቶም መራሕቲ ድዩ ናይቶም ገለ ክሰምዖ ከለኹ እዚ ናይ ብሓቂ ብቁዓት እዮም። ኣነ ከዓ ብቁዕ ሰብ ከድንቕ ማለት እየ። ሓደ ሰብሲ ብቁዕ ኮይኑ እንተረኪበዮ I can follow that guy, that person። ንዓይ ኢንስፓየር ዝገብረኒ እዩ፣ ፎሎው ክገብሮ። ናይ ጀነራል ስብሓት ኤፍሬም ኣሎ፣ ናይ 3 4 ሰዓት ዝኸውን ዝተኣከበ ክልተ ሰለስተ ግዜ ሰሚዐ ኣለኹ መሊሰ። It just ኢንተሊጀንስ ዘለዎ ሰብ ኣነ ደስ ይብለኒ ብነብሰይ ማለት እዩ። እዚ ፅቡቅ ብቅዓት ዘለዎ ሽዑ በዓል ዳንኤል ዝገብርዎ ዝነበሩ was very amazing ንዓይ። ስለዚ ብኸምኡ እቲ ኣብሰንት ኮይነ ዝነበርኩ፣ ዘይከታተሎ ዝነበርኩ ክከታተሎ ምስ ጀመርኩ፣ ለካ መዓት እቲ ሕቶታት ንሕና ብግምት ንኸዶ ዝነበርናስ መልስታት ናቱ ነይሩ እዩ። ስለዚ እታ ፓዝል ናታ ኣረየትለይ። The more ግዜ ኢንቨስት ገይረ ክሰምዖ ምስ ጀመርኩ the more መንገዲ ሂብኒ። ብግምጣሉ ካ እንተሪኢኻዮ እቲ ካብ 2016 ዝካየድ ዝነበረ ኩሉ ዓይነት ምብታን ናይቲ ሕብረተሰብና በቃ ከምልሰኒ እዩ ዝደሊ ነይሩ። ናይ ብሓቂ እዩ ዘሕምመኒ ነይሩ እሱ። ወላ ካብቲ ፖለቲካ ኣይነበርኩን፣ ግን ኩሉ እቲ ዝመፅእ ዝነበረ ማለት ኣብ ኤርትራ ሲ ኣብ ህይወት ሲ ኣብዚ ደረጃ ነርካ ካብኡ ንላዕሊ ክትከይድ ትደሊ እምበር ካብዚ ነርካ ዶ ወደይ ታሕቲ ትወርድ ኢኻ። ላዕሊ ነርና ሲ ሃገራውነት ኣማዕቢልና፣ ምክብባር ኣማዕቢልና፣ ብሄራትን ሓደ ሃገር ሓደ ህዝቢ ኢልና ኩሉ ሒዝካ መፂኻስ ተሓፂብካ ድሕሪት ተመሊስካ ኣብዚ ኣይፈሊጠ ኢልካ ንድሕሪት፣ ንስኻ ከምዚ ኢና፣ እዚ ሃገር ከምዚ እዩ፣ እዚ ታሪክ ከምዚ እዩ። ደን እንታይ ይኾነካ? እቲ ዘገርም ከዓ ክትፀሉ ኣይትኽእልን ኢኻ። ሚድያ ክሳብ ዘየለካ ኣነ ሓደ ካብታ ሚድያ ምህላወይ እውን ብኸመይ እየ ዝሕጎስ። ምክንያቱ እንተወሓደ ናተይ ርእይቶ እውን ኣብቲ ህዝቢ ከቕርብ ስለ ዝኽእል ንገለገለ ክፀሉ ይኽእል። ስለዚ እንታይ ማለት እዩ? እዚ ሕጂ ዝገብሮ ዘለኹ ውፅኢት ናይቲ በቲ ሓደ ኣብቲ መጀመርያ ኢንስፓየር ዝገበረኒ ዋላ ተቃዋሚ እምበር ናይ ብሓቂ ንኤርትራ ከድሕንዋ ዝኽእሉ እዮም ዝበልክዎም ሰባት እዮም ነይሮም ኣብቲ ቅድሚት። እዚኦም ሰባት ምስ ተኣለዩ እዮም ኣነ እውን ተኣልየ። ምክንያቱ ብዝተፈላለየ መንገዲ እናተኣለዩ ምስ ከዱ ደን ንዓይ እውን ተማሃራይ ስለ ዝነበርኩ ምክንያት ኣይረኸብኩሉ ናብኡ ክመላለስ። ሕጂ ብኸምኡ ድሓር ምስ መፃኹ ግን እቲ ምረት ናይቲ ሃገር ኣበይ ክትወድቕ ከም ትኽእል ኣመና ከፍርሃኒ ስለ ዝጀመረ ደን ተመሊሰ። ኣነ እውን ነታ ናተይ ዕላማ ሕጂ እውን ከምኡ እየ ዝብል ኣነ። እዛ ሃገር ካብዚ ሕጂ ዘሎ ወለዶ ናብቲ ንየዋይ ወለዶ ከመይ ጌርና ነስግራ? እቶም ቅድሜና ዝነበሩ ወለዶ ተቃሊሶም ሃገር ኣምፂኦምልና። ንሕና ድማ ናትና ሓላፍነት ነዚ ሕጂ ዘሎ መርሕነት ከም ደቂ ሰባት ክሓልፍ እዩ። እታ ሃገር ከመይ ጌርና ወለዶ ተሰጋጊራ ሓያል ሃገር ኮይና ክትከይድ ትኽእል፣ ኣብዚኣ ጥራይ ክሰርሕ ዝደሊ ኣነ። ነዚ ንምግባር ድማ ፖለቲካዊ ስልጣን ኣየድልየንን እዩ። ነቲ ህዝቢ ነቲ መሰረት ክትምህሮ ኣለካ፣ ክትደጋግመሉ ክትክእል ኣለካ፣ ክብርታት ናቱ ከለሊ ክትገብሮ ክትክእል ኣለካ። እቲ መድረኽ ከዓ ንዑ ፅቡቅ ኮይኑ ስለ ዘሎ I think ከምዚ ክብል ይኽእል። ስለዚ ሲ ንዓይሲ እቲ ኣብ ፖለቲካ ገለ ዝፀርፈካ ገለ መለ እዚ I think it is part of the game። ንሕና ኣብቲ it goes with the territory ይብልዎ። እቲ ዘለናዮ ዓውዲ ሲ 99 ፐርሰንት ጆርጆ ወፊርካ እቶ ንዓኻን ንስድራኻን ፅቡቕ ኣምላኽ ምሉእ ጥዕና ዕድመ ናይ ማቱሶላ ይሃብካ ዝብሉኒ ብዙሓት እዮም። 1 ፐርሰንት ግን ክፀርፉኒ፣ ከናሽውኒ ገለ ይኽእሉ እዮም። ስለዚ ኣነ ናቶም 99 ኩሉ ግዜ ኣብ ናተይ ዩቱብ ቪድዮ 99.34 ፐርሰንት ፖዘቲቭ ሬቲንግ ስለ ዘለኒ ስለ ዝርእዮ በቶም ሓደ ክልተ ብዙሕ ክሓምም ኣይክእልን እየ። ነዋሕ መልሲ ሂበካ ኣለኹ ግን መጀመርያ ስለ ዝኾነ። Thank you። ኦኬ፣ ሎሚ ዳኒ እዩ ሊድ ክገብረና። ካብ ናይ ዳኒ ርእሲ ከዓ ኣነ ሕቶታት ከፈልፍል እየ ማለት እዩ። ዳኒ ሓወይ፣ ባይ ዘ ወይ ቤላ እታ ሓንቲ ኣብ ሓደ ፔጅ ኢና ነርና፣ ኣብ ሓደ ፔጅ ከዓ ኣለና። ሕጂ ናይ ሃገርናስ ካብቲ ኣብዚ ነይራስ ኣብዚ ካብዚ ንላዕሊ ክትከይድ ኢና እንደልያ ኢሉ ክብል ፀኒሑ ጆርጅ። እሞ ንሕና እውን ንሱ ኢና እንታይ ናህና ዓቕምን ናህና እንታይ ኮንትሪቢዩት ክንገብር ኣብኡ ኢና ክንፈተሽ ሞር። ግን ብዛዕባ እዚ ወቕታዊ ወይ ከዓ ዘለናዮ ግዜ ተተዛረብና እውን ፅቡቅ ኮይኑ ይስምዓኒ ተራኺብና ከለና። እሞ ዳኒ። እወ፣ ያ፣ thank you ነዚ ዕድል ምፍጣርካ ማዕበሊና፣ ቀኒልና። I know ኣውደ ኣመት ኢልና ዓንተ ወይ ዘኪርና ነርና፣ ግን ዓባይ ዕለት እያ ሎም መዓልቲ። ሚያዝያ 27 እያ። ሚያዝያ 27 ኤርትራ ተወለ ከም ሃገር ልኡላዊት ሃገር ብሕጊ ድኾነትሉ መዓልቲ እያ። መዓልቲ እያ። ከምዚ ቆልዓ ተወሊዱስ በርዝ ሰርቲፊኬት ኣብ ሆስፒታል ክወሃብ ከሎ ዝተጠነሰሉ መዓልቲ፣ ዝተወለደሉ መዓልቲ፣ ተጠመቐሉ መዓልቲ፣ ዓመቱ ተሓሰበሉ፣ ስድርኡ ተመርዓውሉ መዓልትታት ትህሉ እዩ። እቲኣ ግን ኣገዳሲት እያ እታ በርዝ ሰርቲፊኬት ዘላ። ሕጂ birth of nation ክትበሃል ከላ ሎም መዓልቲ እያ። ነዛ መልእኽቲ ከዓ ብዙሕ ዓመታት እየ፣ ዓመት መፀ ድሓንሳ ዳርጋ ንበይነ እየ ከማነይ ዝዝክራ ነይረ። ሕጂ ግን በብቁሩብ ኣብ ዝኸደትሉ እዋን በዚ ኣጋጣሚ እዚ ጆርጅ ሓወይ ናይ ብሓቂ ከመስግነካ እየ። እዛ ኣብታ ቪድዮ እታ ናተይ እታ ኤርትራ ኔክስት ኣላ እንድያ። ኣብኣ ገና እቲ ሳብስክራይፕሽን እውን ብዙሕ ኣይኮነን፣ እቲ ቪው እውን ክሳብ ብዙሕ ኣይነበረን። ኣነ ካልእ ሚድያ ደሓን እየ። እዛ ቪድዮ እዚኣስ ብዛዕባ ዘርእስቲ እዚኣስ ካብ ዓሚ ሎም ሓይሽ እንዳበልኩ እየ ድሓልፋ ነይረ። ሎም መዓልቲ ግን ሰማይ ሰቒልዋ ኣሎ። ሓውና ጆርጅ፣ ክንደይ ሰባት ተመስጊኖምካ ኣለዉ? ኬድካ ራዮ። ኤፕሪል 27 ካብተን ኣገደስቲ መዓልትታት እያ ንኤርትራውያን ንዓና ማለት እዩ። ብሕልፊ ብሕልፊ ከዓ ኣብዚ ህሉ ኩነታት ኢና ክንዛረብ። ኣብዚ ዘለናዮ ህሉ ኩነታት፣ ዝህሉ ኩነታት ንብሎ ደኣ እምበር ኩሉ ግዜ ህሉ ኩነታት ምስ ሱዳን እንታይ ኢና ንገብር፣ ምስ ጅቡቲ እንታይ ኢና ንገብር፣ ምስ ስዑዲ ኣዛሪብናን ኣሕሲብናን ከማን ኣይፈልጥን። እዛ መዕገርገሪት ሃገር ኣላ ኣብ ትሕቴና ኢትዮጵያ። ምስኣ ተተሓሓዘ እዩ ከዓ ነይሩ ረፈረንደም ናትና። ስለዚ እዚ ኣብ ግምት እቲኻ ንቕድሚት ዝጥምት ነገር ኣለዋ፣ ናይ ድሕሪት ታሪክ ንዝክረሉ ኣለዎ። ስለዚ በዚ ኣጋጣሚ እዚ ነዚኣ ሚያዝያ 27 ዋላ እቲ ሰብ እውን ኣብቲ ኮመንት ድህቦ ዘሎ ድዩ ኣብቲ ናይ ብሓቂ ነቲ ንመፃኢ ወለዶ እውን ከነመሓላልፈና ዘሎ ኢሉ ድወሳስኸሉ ዘሎ ብጣዕሚ ዘሐጉስ እዩ እሞ ታንክ ዩ። ብዓብዪ ከዓ ሃገርና እንቋዕ ተወለድኪ፣ ሃፒ በርዝደይ ኤርትራ ኢልና ማለት እዩ። መን ኣብዚ ህሉ ኩነታት ከዓ ኩሉ ግዜ ኩነታት ይቀያየር። እቲ ዘለናዮ ህሉ ኩነታት ከማን እንዳተዛረብካ ከለኻሲ እዚኣ ሓንቲ ዝጀመርካዮ ሓሳብ ከይወዳእካ ከለኻ ዝቕየር ዓይነት ፍጥነት ዘለዎ ነገር እዩ። ሕጂ ንሱ እውን ኣብ ግምት እቲና እወ ሓደ ብዓቢ ርእስቲ ንዓይ ቁሩብ ደሰክፈኒ ነገር ኣሎ። ህሉ ኩነታት ይመፅእ እሞ ሕጂ ገሊኡ ነቶም ተጣፊእካ ነበረ ዘራኽበካ ኩነታት መፅእ ኸውን ዕድል ተጌርና። መብዛሕትኡ ግን እሞ ኸዓ ናይ ሚድያ ነገር ብደገ ኢኻ ትሪኦ እምበር ኣብ ውሽጢ እውን መዚንካ ስለ ዘይትሪኦ ትመፅእ እሞ ብዛዕባ እቲ ህሉ ኩነታት ሓሳብካ ተፍስሰሉ ትፍትን። ሽዑ በብተረዳእካ በታ ንእሽተይ ትሪኣ ፊኒስትራ በታ ብኣ ኢኻ ትርኢ። ኩሉ ርኢኻዮ ኩሉ ፈሊጥካዮ ገባርን ሓደግን ኮንካ ማለት ኣይኮነን። ግን ብዛዕባና ብዛዕባ እታ ኣብ ቅድሚ ካሜራ ዘለና ጥራሕ ዘይኮነስ ዋላ ነቲ ብድሕሪት ዝስዕብ ዘሎ ሼር ዝገብር ኮመንት ዝገብር ብዛዕባ እዚ ዝሓስብ ሰብ ሓንቲ ከተሰክፈና ዘለዋ 100 ካብ 100 ስለ ተሰማዕናሲ ተፃሊእና ዝዓይነቱ። ገሊኦም ከዓ ማይክሮፎን ሒዞም ነዚ ደንበድብዱ ከዓ መዓት ኣለዉ። ዳንኤልን ማዕበልን ትማሊ ቅድሚ ትማሊ ብሓንሳእ ነይሮም፣ ሎም መዓልቲ ግን ተፈላለዮም ኢልካ ከዓ ኣንበድብዳ፣ ወረ ናይ ብሓቂ እዮም ኣንበድብዳ ትብልዋ። ነዳዲ ዝግበር ኣሎ። ሕጂ ከም ሃገር ክንሪኦ ከለና this is ግደፎ እዚ ናይ ፀላእትና ድመፅእ እሱ ዓቕሚ የብሎምን። ምክልኻል ሓይሊ ሰራዊት ኣለና። ንዖም ከመይ ጌርካ ተፃባእቲ ናይ ደገ እንታይ ከም ንብሎም ንፈልጥ ኢና። ኣብቲ ነንሕድሕድና ግን እሞ ከዓ ምስቲ ብሓንሳብ ኣለና፣ ፅባሕ ከዓ ቁሩብ ተፈላሊና ድሕሪ ፅባሕ ከዓ ብሓንሳብ ክንከውን ንኽእል እንተኢልካ ተፃዋርነት ማለት እዩ። ሕጂ እዛ ተፃዋርነት ከምዚ ዕረ እንዳጠዓመካ ትፃወሮ ሽሮፖ ክትወሃብ ከለካ ፈውሲ ከምኡ ማለት ኣይኮነን። ተፃዋርነት ዘይኮነስ ንነብስኻስ ምቕሉል ምዃናት እዩ። ሕጂ እቲ ባህልና ኣነ ፈልጥ እየ ዘይኮነስ እወ በዛ ሓሳበይሲ 20 ዓመት ብሓንሳብ ክትከይድ ፀኒሕካ ኣብዚኣ ተፈላሊና ኣለና እሞ በቃ ሕጂ ደድፋዕካ ሒዝካ ተታኾስ። ሽዑ ጋንታ ኣለዎኻ ነናትካ ቲፎዞ ኣለካ። ሕጂ ካብዚ ከዓ ንክንወፅእ ማለት by the way ኣብ ከምኡ ኣለና ማለት ኣይኮንኩን፣ ግን at the end of the day እቲ ንዓይ እውን ናብዚ ሚድያ ዝደምፀኒ ቅድሚ ቁሩብ ዓመታት ማለት እዩ። ኖ ሕጂ ደጋፊ ተቃዋሚ ከይበልና ከማን ብሓንሳብ ንኹን ዝብል እቲ ዘራኽበና ከማን ይበዝሕ እንዳበልና ሲ ሕጂ ደቀቕቲ ነገራት ክመፁ ከለዉ ፅባሕ ንጎ ከዓ ካልእ ኣርእስቲ እውን ክመፅእ እዩ፣ ንሕና ደይንፈልጦ። ብዛዕባኡ ከዓ ትፈላለ ትኽእል። ምሳይ ተሰማሚዕካ ማለት ብዛዕባ ቁጠባ ተሰማሚዕካ ማለት ኣይኮነን፣ ብዛዕባ ሃይማኖት ተሰማሚዕካ ማለት ኣይኮነን፣ ብዛዕባ ኣሰራርሓ ኩሉ ነገር ተሰማሚዕካ ኣይኮነን። ኣብ መብዛሕትኡ ሲ ኣብቲ ሃገራዊ ናሽናል ኢንትረስት ናይቲ ሃገር እዩ ኣብኡ ደኣሳስረና ማለት እዩ። ሕጂ ኣብኣ ክውስኽ ከብለላ ዘለኻ ዋላ ነቲ ናይ ሃገራዊ ረብሓ ወይ ሃገራዊ ረብሓ ናይ ሃገር ከዓ ልክ ከምዚ ኣብ ኤርፕሌን ከለኻ ኣብ ነፋሪት ከለኻ እቲ ፓይሎት እዩ ኩሉ ነቲ ኤንጂን ነቲ ትራፊክ ነቲ ኣብ ቅድሚኡ ዘሎ ዝሪኦ። እቶም ተረፈ ብግምት ኢና ክንከይድ ማለት እዩ። ፅቡቅ ኣሎ ገለ ኦፍኮርስ ዕርቂ ክጋገ ከሎ ተታሒዝካ ስለ ትጠፍእ ትፈርሕ። ግን ንምሸቱ ግን ዋላ ብዛዕባ ናይ ሃገራዊ ረብሓን ስትራተጂ ናይ ሃገርን ገለ ግበር ኣሎ ክበሃል ከሎ ከማን ማዕረቶም ኣብ ቅድሚት ዘለዉ ክንፈልጥ ኣይንኽእልን ኢና። ንሳቶም መቸም ከም ገለ ገይሮም ምእንቲ እቲ ህሉ ኩነታት ክርድኣና ከትሕዙና ግደ ናቶም እዩ። At the end of the day ግን እሱ ኢንፎርሜሽን ዘይብልና ክነስና ብግምት እንዳተዛረብናስ ብግምት ክንበኣስ ግን ወይ ከዓ ክንፈላለ ኣይግብኦን እዩ ማለት እዩ። እሞ ሶ እዚ ክብል ከለኹ ነቲ ነገር ካብ ዘለዎ ንምዕባይ ነገር ኣይኮነን፣ ግን it's so important። ብሕልፊ እቶም ኣብ ሚድያ ዘለኹም ፀለውቲ፣ ኣብዚ ንሕና ክልቲኹም እየ ክብለኩም፣ ኣነ እኳ ከም ናይ ፕራይመሪ ናይ ሚድያ ፐርሰን ኣይሪኣን ነብሰይ፣ ግን ደሓን ኣብ ስክሪን ኣትየ ካብቶም ዝዛረቡ ሓደ እየ ማለት እዩ። ካልኦት ካ ተመሳሳሊ ናይ ኩላትኩም ተደማሚሩ ትገብርዎ እቲ ኣወንታዊ 99.99 ካብ 100 ዝበሃል፣ ከምኡ ብድመረፅኩሞ ድዩ ብኩነታት ደምፆ ድዩ ኮይኑ ኣሎ። ስለዚ እቲ ናትኩም ኣቀራርባን እቶም ንዓኹም ዝስዕብኹምን ብከምዚ ዓይነት ክርእይዎ ኩሉ ግዜ እታ ትምኒት የማን እውን ኣንውሕ ኣቢልኩም ኣለኹ። እዚኣ ክብል ከለኹ ብዛዕባ እዛ ጉዳይ እዚኣ ካባኹም ክሰምዕ ደልየ ማለት እዩ። ኢንተርቪው ዘይኮነ ሕጂ ዲስካሽን ኢና ክንገብር ማለት እዩ። ብዛዕባ እዚ ክንብል ከለናስ በዚ ናተይ ቀል ገሊፀ ኣለኹም፣ ንስኹም ከ እንታይ ትብሉ ክብለኩም እየ ደሊ እሞ ናባኹም። ጆርጆ፣ ጆርጆ እዩ እዚኣ። ኣነ እኳ እቲ ሓደ ሓደ ግዜ ካብዛ ናትካ ብዙሕ ትፍለ ርእይቶ የብለይን ዳንኤል። ኦኬ፣ ንሰርሕ ኣለና፣ መዓልታዊ ስራሕ እዩ ከዓ ዝበሃል። ደሓን መቸም ኣበርክቶና ጭሩ ብዓቕማ ትሕጎም እንዲ ዝበሃል፣ ሰብ ዓቕሚ እዩ ዝገብር። ንሕና ማዕበል ብርግፅ ከመይ ቲም ኣለዋ ኣይፈልጥን እየ። ዘለና ቀረብ ናይ ሓበሬታ ድሩት እዩ። ደሊና ኢና ንረክብ፣ ግዜ ነጥፍእ ኢና። ምስቲ ቀፃሊ እንገብሮ ኣብቲ ሚድያ ድማ ኣነ ኣይጋገን እየ ዝብል ሰብ እንተረኪቡ ጀስት ሰርፕራይዝ እየ ዝኸውን። ኣነ ንጋገ ኢና፣ ምግጋይ ከዓ ኣይኮነን። ካልኣይ ኣብዚኣ ዳንኤል ከማን ጠቂስካ ፀኒሕካ እንታይ ኣሎ ኣብዚ ናይ ሕብረተሰብና ሚድያ ብዙሕ ስለ ዘለና ንማዕበልን ስለ ንፈልጦ፣ ከምታ ዝበልካያ ሰብ ኩሉ ግዜ ሓደ ዓይነት ዘረባ ክዛረብ ኣይክእልን እዩ። እንታይ እየ ዝብል ኣነ፣ መትከላት ክህልወና ክኽእል ኣለዎ። ከም ሃገር ደረጃ መትከላት ኣለና፣ ኣብቲ ሚድያ ኢና ዘይንጥቀመሉ። መትከላት ናይ ሃገር እንታይ እዮም? ናፅነት ናይ ኤርትራ ንኣብነት ሓደ መትከል እዩ፣ ቀይሕ መስመር ትብሎ ማለት እዩ። ናፅነት ናይ ኤርትራ ምኽባር፣ ሰማእታት ናይ ኤርትራ ምኽባር፣ ባንዴራ ናይ ኤርትራ ምኽባር፣ ሰውራ ናይ ኤርትራ ምኽባር፣ ታሪክ ናይ ኤርትራ ምኽባር። ህዝቢ ኤርትራ ትሽዓተ ብሄራት እዩ፣ ክልተ ሃይማኖት እዩ። ኩሉ እዚ ክብርታት እዩ፣ እዚ እቲ ፕሪንሲፕልስ እዩ። ሰብ ነዚ እናሓለወ ከሎ ኣብ መንጎ ዝኾነ ዘረባ ንዓኻ ወይ ንኻልእ ዘይምችኦ ዘረባ እንተተዛሪቡ፣ yes, this is life, you can debate about it። ሓደ ከምዚ ኣብ ሓንቲ ዘረባ ዝነበረት ናራቲቭ ካልእ ዓይነት ሓሳብ ስለ ዝወሰደ ግን ከም ሓደ ዓብዪ ሃገር ዘፍረሰ ገለ ጌርካ ዝተጋነነ መኣረምታ ኣብ ሚድያ ንርኢ ኢና። ኦፍኮርስ ኣብ ፓብሊክ ኣይ ስለ ዘለና ኣነ ኣብ ናተይ ቪድዮ ብዙሕ ግዜ ከምኡ ዘጋጥመኒ፣ ላይክ እቲ ክዛረብ ከለኹ ኣብ ገለ ወይ ኢሞሽናል ኮይነ ወይ ዝኾነ ኮይነ ሲ እዚ ከምዚ ክኸውን ነይሩ ወይ ኢላ ትሪኦ ይዛረብ። ገለገለ ሰብ ከዓ ሕጂ ኦኬ ሕጂ ከዓ ከምዚ ኮይንካ ገለገለ ዝብለኒ ሰብ ኣሎ። ግን እንታይ እዩ ትሕቶ ኣብዚ ሚድያ ዘለና ንዘባት ሓደ ነገር ከም ልሙድ ተርእዮ እቲ ተኸታተሊ ናትና እውን ክርዳኣልና ዝደሊ እቲ ፕሪንሲፕልስ ንዑ ዝሰገረ ወላ ተደሊኻ ከዳዕ በሎ ወላ ተደሊኻ ገለ በሎ፣ ሓደ ሰብ ወላ ኣብቲ ደንበ ሃገራውነት ዘየለ ተቃዋማይ ከሎ ግን ነቲ ቀይሕ መስመራት ዝበሃል ዘሎ መትከላት ናይ ሃገር ተሓልዩ ፖለቲካዊ መሰል ኣለዎ ካልእ ዓይነት ሓሳብ ክህልዎ። ኣብዚታት ብዙሕ ሲ ክንቃተል የብልናን። እወት ዘለና ኣነ ሕጂ ንማዕበል ክርኢ ከለኹ ውሑዳት ሚድያታት ኢና ዘለና ብሃገር ደረጃ ማለት ፀላኢኻ ምልላይ ፅቡቅ እንድዩ። ንሓትሕድና ኣብዚ ክንረአ ከለና ብዙሓት ኢና ንመስል። ኣብ ናይ ኤርትራ ሚድያ ክትሪኦ ከለካ maybe ብዙሓት ክንመስል ንኽእል ኢና። ፀላኢና ግን 30,000 ሚድያ ፐርሶናሊቲ ከማና ብዩቱብ ፅዒሮም ዝነብሩ ዘይኮኑ ሲ ኣብ ልዕሊ ፃዕሮም ቦነስ ደሞዝ ዘለዎም፣ መሳለጢ ሓበሬታ ፋስት ዝመፆም፣ ስእልታት ተቐዲሑ ዝወሃቦም፣ ቪድዮታት ብኤኣይ ዝተቐናበረ ዝመፆም፣ ምስ ከምዚኦም ዓይነት ሰባት ኢና ገጢምና ዘለና። ብቁፅሪ 120 ሚልዮን መዓልታዊ፣ I think ቅድሚ ወርሒ 120 ሚልዮን ነይራ፣ ሕጂ 130 ቀይሮም ኣለዉ። I don't know፣ ኦቨርናይት ድዮም ከምኡ 10 ሚልዮን ዝውስኹ፣ I don't know። እንታይ ማለት እዩ? We have a very strong enemy ማለት ገለገለ ሰብ ኣሎ ኢትዮጵያ ገለ መለ ኢሉ ከነኣስ ዝፍትን። Give me a break። ዓብ ሃገር እዩ እዚ። ንሕና ኤርትራውያን ስለ ዝኾንና ኢና ንብዶም ዘለና እምበር this is unthinkable። ሓደ መን 120 ሚልዮን ንሕና ድማ 5 ዋላ 7 ሚልዮን በለና፣ ማተማቲካሊ ሲ ዝኾነ ሰብ ክርድኦ ዘይክእል ምዕሪት እዩ ዘሎ ኣብዚ። ኣብ ልዕሊኡ ኢንተርናሽናል ደገፍ፣ ሪሶርስ ኣለዎ፣ ገለ ኣለዎ። ስለዚ እንታይ እዩ ጓል መንገዲ ምግባር ንዓና ዘዋፅእ ኣይኮነን። ነቶም ኣብ ሚድያ ዘለና ንዓይን ማዕበልን እያ እዚኣ ዘረባ ቀንዲ ኣልዳነ እኳ ብቀደሙ ህድእ ኢልኩም ኣስተውዒልኩም ስለ ትመፁ እቲ ናትኩም ሲ ኣከምታት ክወድቕ ኣይክእልን። ጀነራሊ ኣነ ማዕበልን ግን ቀፃሊ ስለ ዘለና እቲ ንዓና ዝሰምዕ ሲ we are not perfect people። ኣብ ዝኾነ ይኹን ርእይቶ ተፈልየ ርእይቶ ክህልወና ይኽእል እዩ፣ ግን መትከላት ናይ ሃገር ክሳብ ዝሓለወ ማዕበል ዘገልግሎ ኣገዳሲ ዕላማ ኣለዋ ሚድያ ምህላው። ካልእ ኣሎ ከምዚ ሰባት፣ እዚኣ ንግረ መንገደይ ክዛረበላ ዝደሊ፣ ሚድያ ናትና እኮ ዘይተማሃሩ ሰባት ወይ ንኣሽቱ ቆልዑ እዮም ሒዞሞ ይብሉ። And እሱ እንድሕር ዘይተዋሂጥልካ who is stopping you ተወዳዳሪ ሚድያ ካብ ምህናፅ? ማዕበል is here because he work day and night። ኣቃሊሉ እዩ ዝርእዮ። ዩቱብ ንኩሉ ማዕረ እዩ፣ ብዜሮ ኢንቨስትመንት ኣየድልየካ፣ ኣፕሊኬሽን ኣየድልየካ፣ ናይ ዩኒቨርሲቲ ዲግሪ ኣየድልየካ፣ ንኩሉ ማዕረ እዩ። ነፍሲ ወከፍ ሰብ ድማ ዩቱብ ቻነል ኣለዎ። The reason ማዕበል ኣብዚ ደረጃ በፂሑ ዘሎ he is serving audience፣ ሓደ ህዝቢ ናይ ማዕበል ሓሳብ፣ ናይ ማዕበል ኣቀራርባ ናይ ሓበሬታ፣ ኣወሃባ ናይ ሓበሬታ ዘገድሶን ዝጠቕሞን ሰብ ስለ ዘሎ እዩ ማዕበል ኣብዚ ዘሎ። እቲ ዝበለፀ ብቅዓት ድማ ኣብ ህይወት ንሰብ ከይገደድካዮ ባዕሉ እዩ ዝመፀካ። ኣብ ዩቱብ ስሒብና ኣይኮና ነምፅኦ ሰብ። ሰብ ኣኽቢሩ ንማዕበል ኣገዳሲ ስራሕ ኣለዎ ኢሉ ስለ ዝኣምኖ እዩ ናብ ማዕበል ዝመፅእ ዘሎ። ካብ ንማዕበል ዝኣመሰለ ካልእ ሰብ ተዳኽም learn from them፣ ካብኦም ክንመሃር ኣለና። ኣነ ብዙሕ ግዜ ካብ ማዕበል ዝመሃረሉ ግዜ ኣለኒ። What exactly is this guy doing ክንድዚ ሰብ ክብሪ ዝህቦ? And there is always something he's doing uniquely፣ ብፍሉይ ነገር ዝገብሮ ዘሎ። ስለዚ ኣብ ቀፃሊ ኣብዚ ሚድያታት ክዝረብ ከሎ ናይ ምንኣኣስ ገለ ኣሎ። No way። ካልኦት ሃገራት ንከምዚ ዓይነት ሚድያ ንማዕበል ድዩ ንዓይ ድዩ ንኻልእ ድዩ ብትኽክለኛ ስእሊ እዮም ዝርእይዎ። ምክንያቱ ንሕና ናይ ጆርናሊዝም ሰርቲፊኬት ስለ ዘለና ኣይኮነን ኣብ ዘለና፣ ህዝቢ ስለ ዘኽበረና ክርእየና ስለ ዝመረፀ ኢና ኣብኡ ዘለና። ስለዚ ንህዝቢ ከነገልግል ኢና ዘለና፣ ብዝመሰለና ድማ ነገልግሎ ኣለና። ካልእ ክረደንሻልስ ብቅዓት ዘለዎ the same platform ንዑ ናፃ ስለ ዝኾነ መፅዩ ክዕሪ ይኽእል እዩ። ብዙሕ ሰብ ኣሎ ከም ዘይገበረ ዶ ከም ዘይገበረ እናበለ ዝዛረብ። No፣ ንስኻ እውን ክትገብር ትኽእል ኢኻ፣ ንስኻ እውን ክትገብር ትኽእል ኢኻ። ብፍላይ ድማ ዳንኤል ንኣብነት ገይርዋ ዘሎ ካልእ ህያው ኣብነት ኣብዚኣ ዳንኤል ኣለና። ዳኒ ፀሓፋይ እዩ፣ ብዙሕ ነገር ከበርክት ዝኽእል እዩ፣ ግን ኣብቲ ሚድያ probably ምስቲ ናቱ ፐርሰናሊቲ ኣይከይድን እዩ እቲ ንሕና ንገብሮ ዘለና ዩቱብ። ግን again this is media personality፣ በቲ ንዓኻ ዝምችእ ጌርካ ከምዚ ናትና ጫቑጫቑ ዘይብሉ ግን ህድእ ዝበለ ውፅኢታዊ ዶኩመንታሪ ክኸውን ዝኽእል። እዛ ሎሚ ሼር ገይርያ ዘለኹ ቪድዮ ምስ ረኣኹዋ ኣነ ዳንኤል ነባሪ እዚ ክንደይ ሰብ ሕጂ ሪኦም ኣይኮነን ኣገዳሲ። This is history recorded። ምክንያቱ ኤርትራ ሓበሬታ ናታ ውሑድ እዩ። ከምዚ ስኻ ጌርካያ ዘለኻ artificial intelligence is feeding from this information። ካብዚ ሓበሬታ እዚ ወሲዱ እዩ ብዛዕባ ኤርትራ ፅቡቕ ሓበሬታ ኣብቲ ዳታቤዝ ክኣቱ ተኮይኑ ክንህብ ክንክእል ኣለና። ስለዚ ግዜ ወሲድካ ዕምቆት ዘለዎ ሓበሬታ ብምቕራብካ ሓደ ሓደ ዋላ እቲ ናይ ሃገር ፕላትፎርም እንተዝህልወና ነዚ ከም በዓል ዳንኤል ዝኣመሰለ ነዚኣቶም እዩ ከማን ሰፖርት ክገብር ዘለዎ። ግዜ ወሲዶም ኢንቨስቲጌት ገይሮም ዓበይቲ ስራሓት። ሳድሊ ዝሕዝን ክፋሉ ሰብ ኣይርእዮን ንዑ። እቲ ዝሕዝነኒ ክፋል እሱ እዩ ንዓይ። ምሁራት ኣበይ ኣለዉ ይብል ምሁር፣ ግን እቲ ገለ ስራሕ ምስ ኣበርከተ ድማ ኣይርእን እዩ። ሕጂ እቲ ምንቃፍ ኣሎ፣ ነቲ ስራሕ ድማ ዘይምድናቕ። ሕጂ እሱ እንታይ እዩ? ንሕና እቶም ኣብኡ ዘለና ማዕበል ገለ ክፋል የምፅእ ገለ ነምፅእ፣ ነቲ ሕብረተሰብ ኣብ ዝመችኦ ኢና ክንምግቦ ዘለና። እምበር ኤር ቲቪ እኮ ዝበለፀ ሓበሬታ እያ ትቕርብ ካባና። ኤር ቲቪ ዝበለፀ ሓበሬታ እዩ ብዛዕባ ኤርትራ ዝቕርብ። Why people are not watching ኣብ ኤር ቲቪ? ኤር ቲቪ ከማን ዝሓሸ እዩ። ናይ ኢትዮጵያ ቲቪ ረይዎ። ግን ገለ ፕሮግራም ኤክስፐርት ኣምፅኦም 200 ቪውስ ብላካ ኣብ 3 መዓልቲ። People are not interested ንመንግስቲ ክሰምዑ። ንዝኾነ ይኹን መንግስቲ። ናይ ኣሜሪካ ቮይስ ኦፍ ኣሜሪካ ኣብ ዩቱብ ዘውርዶ ረይዎ። ከመይ ዝበለ ናይ ኤስያ ፓሲፊክ ሽዱሽተ ላይን ኣብ ኤክስፐርት ኣምፅኦም ኢንተርቪው ይገብሩ። ኣብ 6 ወርሒ 930 ቪውስ ብለካ። ሰብ ኣይርእን እዩ። ሰብ ካበይ ድሪ ከምዞም ከማና ከም ማዕበል ከም ካልእ ዝኣመሰለ በቲ ነቲ ሰብ ብዝምችኦ መንገዲ ነምፅኦ ንዓና ክሰምዕ ዘለ። ስለ እንታይ ማለት እየ? ማዕበል ዝገብሮ ስራሕ ኢንክረዲብሊ ኣገዳሲ ስራሕ እዩ። ናይ ማዕበል ኣብ ገለገለ ጋፕ ኣለዎ እንድሕር ኢልካ ንስኻ ሓላፍነት ወሲድካ ክትምልኦ ፈትን። ሃገር ተመላሊኣ እያ ትኸይድ። ኣብ ውሑዳት ሰባት ትደርብያ ኣይኮነት። ኤር ቲቪ እኮ I don't know 20 ድዩ ዋላ 50 ድዩ ዋላ 100 ጋዜጠኛታት እዩ ዘለዎም። ሓደ ይፅሕፍ፣ ሓደ ይረክብ፣ ሓደ ዲዛይን ይገብር፣ ሓደ ኮሜንት ይገብር፣ ሓደ ኤዲቶሪያል ይገብር። ከምኡ ዝበሃል የለን ኣብዚ። በዚ ኣምፂኻ በዚ ኣምፂኻ ኣቀናቢርካ ኢና ቪድዮ ንገብር ዘለና። ስለዚ ማዕበል ንስኻ ትገብሮ ዘለኻ ስራሕ ገጅፍ ስራሕ እዩ፣ ዓቢ ክብሪ ኣለኒ። ዝኾነ ነገር ሰብ ዝብሎ ካልእ ርእይቶ ክህልዎ ይኽእል እዩ፣ ግን you're doing an incredible job። ሓንቲ እንታይ ክንገብር ኣለና? We have to be coordinated። ግዜ ግዜኡ ይኮነን። ሎሚ ጆርጆ ክሓልፍ ከሎ ከምዚ ኢሉኒ፣ ትርሓስ ከምዚ ኢላትኒ፣ ዳንኤል ከምዚ ሓሲብኒ ገለ ግዜኡ ይኮነን። ሕጂ እተን ዘለዋና ሚድያ እኹላት ኣይኮናን። Already we are so tight። ውሑድ ህዝቢ ዘለና፣ ውሑድ ሚድያ እዩ ዘለና። ስለዚ ዕላማና ንፁር ክኸውን ክኽእል ኣሎ። ነዚ እንተ ገይርና ጥራይ ኢና ውፅኢታዊ ስራሕ ክንሰርሕ ንኽእል። ንህዝቢ ዘይከውን ኣብ ድራማታት ክንእትዎ የብልና። ዕላማና ፈሊጥና ነቲ ህዝቢ ከነገልግሎ እንተኮይንና፣ እዛ ዘረባ ዛረባ ዘለኹ ነቲ ህዝቢ እንታይ ስምብራት ክትገድፈሉ ትኽእል ማለት፣ ዋላ ቅንዕቲ ኮይና ትሰምዓኒ፣ ግን ህዝቢ ትመቃቐል እንድሕሪ ኮይና ክሳራ እያ ኮይና ትስምዓኒ። ኣይ ዋላ sometimes ሓቅታት እውን ተሸፊኑሉ ዝኸይድ ነገር ኣሎ። ንኣብነት እንታይ ዝብል ምስላ ኣሎ፣ ሓደ ሰብ ብሓደ መንግስቲ ክቕተል ተኣዚዝዎ ኣሎ። ሓደ ሰብ ክቐትልዎ እቲ መንግስቲ ኣዚዙ ኣሎ። ኣብ ሓደ ሩባ ወይ ኣብ ፅርግያ ነቲ ሰብ ስኻ ትፈልጦ ኢኻ። መፂኦም እቶም ክቐትልዎ ዝመፁ ዘለዉ ክስቶ ትፈልጦ ዶ እንተኢሎም ከ እንታይ ትገብር? ሓቂ ክትዛረብ ተኮይንካ ኣነ ሕሱን እየ ዝብል ሰብ እንሀልኩም ክብሎ እዩ፣ ከቕትሎ እዩ። ሓቀኛ ለባም እንድሕር ኮይኑ እንታይ ይብል? ካልእ መንገዲ እዩ፣ ይፈልጦ እየ ወይ እውን ኣይፈልጦን እየ ኢሉ ክሕሱ እዩ። ምክንያቱ እታ ሓሶት ዶ ትዓቢ ወይስ እቲ ሰብ ሞት? እዚኻ ተወዳድር ማለት እዩ። ስለዚ ኩሉ ግዜ እተን ዓበይቲ ነገራት ርኢና ነቲ bigger picture ና ቀመትና ነገራት ተገዲፍና I think we can do incredible job ኮይኑ ይስማዓኒ። በቲ ዓቕምና እየ ዝዕቅኖ ዘለኹ። ነዊሕ ተዛሪበ ኣለኹ፣ sorry። ማለት ፅቡቅ ኢኹም ዘለኹም። ሶሪ፣ ኣነስ እንታይ ርኢ መሲሉ? ንእሽተይ ውሳኽ ከብለላ ከይሰገርና ከለና ኣቋሪፀካ ዳ ማዕበል ኢና። Go ahead. ያ፣ ስለዚ እዚ ሕጂ በቃ ምድጋም ከይኮነና ኣብ ቀፅሪ ኤርትራውነት ክሳብ ዝሃለወ ከም ጆርጆ ክብሎ ዝፀንሐ ማለት እዩ። ኣብ መንጎ we should feel free to disagree ማለት እዩ። In fact ክተባብዓ ከማን ኣለዎ። ኣነስ በዚኣ ርእየ ኣለኹ፣ በዚኣ ንኩሉ ነገር ከዓ ተወሓደ ተወሓደ ክልተ ወገን ኣለዎ፣ ገሊኡ ሰለስተ ኣርባዕተ ወገን ኣለዎ። ሕጂ ምእንቲ ክሳማዕ ክትፀንሕ ከለካ እስከ በዚኣ እስከ ንርኣያ ከዓ፣ ምክንያቱ ሰለስቴና ከዓ ኣብ ሓደ ጥራሕ ነተኩር ኣለና እንዳበልካ ክኸውን ማለት እዩ። ሕጂ ኣብተን መዕቀኒ ክኸውን ከሎሲ ኣነ ንዓይ ከም መዕቀኒ ዘቐመጥናየን ዋላ ኣብዚ ሕጂ ብዛዕባ ኤርትራ መፃኢት ኤርትራ ክንብል ከለና፣ ኤርትራ ኔክስት ክንብል ከለና ሲ ንመን ማለትና ኢና? ንመን ኢና ኸ ስምዑና ንብል ዘለና? ንመን ኢኻ ስማዕ ዘይብሉ? ወይ ከዓ ከምኡ ተኮይኑስ ካብ ቀፅርና ወፂኡ ንብሎ ዘለና ኢልና ቁሩብ ክንሓስብ ተገዲድና ነርና። እሞ ሕጂ ንዐን ከም መወከስታ ገይረ ቀለልቲ እየን። ሓደ ኤርትራውነት እዩ። ኣብ ኤርትራን ሃገር ኤርትራን፣ by the way፣ ኤርትራን ኤርትራውነትን ዘይኣምን ክትብል ከለካ ዋላ ከፍርሳ ድመፅእ ኣነስ ኣምን እየ ዝብለካ ንሓንሳብ እሞ መዕቀኒ ንዓይ ድገብራ ማለት እዩ። እናቶም መዕቀኒ ክህልዎም ይኽእል እዩ። ኤርትራ ከም ሃገር ከም ዘላ ትኣምን ተኾንካ፣ ሎም መዓልቲ ሚያዝያ 27 እዩ። ስለዚ ኤርትራ ከም ሃገር፣ ሃገር ከዓ መንግስቲ ኣለዋ። መንግስቲ ከዓ እቲ ዘሎ ህሉ ምሕደርኡ ድዩ ኤምባሲታቱ ድዩ ገለ ኩሉ ናትና ናይ ሃገረይ ተልካ፣ ባንዴርኡ ድዩ ገለ ድዩ፣ እቲ ልኡላውነት ናይ ምልክታት ኩሉ ናተይ ዝበለ ንዓይ ኦኬ፣ ኣብ ኤርትራውነት ብሓንሳ ኣለና ማለት እዩ። ተደይኮነ ነዚ ብሄር ዘየድውክል ነዚ ሃይማኖት ዘየድውክል ገለ እንዳበልካ ኣብ ውሽጢ ምጉጅጃል ዘይብሉ ትሕቲ ሃገር ኣብቲ ሃገራዊ ደረጃ ዘሎ ምሳና ኣሎ ማለት እዩ። ካልኣይ ደምፃካ ንቕድሚት ዝጥምት ደኣ እምበር እቲ ናይ ድሕሪት ኩሉ ግዜ ዘባእሰካ ቅድሚ 50 ዓመት ተገበረ መዓት ክህሉ እዩ። ዋላ እቶም 50 ዓመት ብሓንሳእ ድኸዱ ንቕድሚት ዝጠመተ ክኸውን ኣሎ። ብኸምኡ ከም መፃኢት ኔክስት ክንብል ከለና ማለት እዩ። ሳልሰይቲ ከዓ ሰላማዊ ክሳብ ዝኾነ ክሰምዓካ እየ። ተደይኮነ ዋላ ፅቡቅ ንኤርትራ ሓሲብካ ምሸቱ ድሮን ጌርና ኢና ንድብድብ ኣስመራ ተኮይኑ መልስኻ፣ ንምሸቱ ኣብ ኣንጎሎ ፀኒሕና ሰብ ክንቀትል ኢና ተኮይኑ መልስኻ፣ እምኒ ክንሕዝ ኢና፣ በትሪ ክንሕዝ ኢና፣ ካላሽን ክንሕዝ ኢና፣ ገለ ኮይና ጎነፃዊ ዝኾነ ዓይነት ህኮታዊ ዝኾነ ኣብዚ ዘበን እዚ ንኤርትራ የድልያ፣ ንካልእ ዓለም ኣየድልዮ። ብሕልፊ ሕልፊ ንዓና ከዓ ዋላ ሓንቲ ዘድልየና ነገር ኣይኮነ። ስለዚ ሰላማዊ ክሳብ ዝኾነ ክሰምዕ፣ ኤርትራዊ ክሳብ ዝኾነ ክሰምዕ፣ ንመፃኢ ዝሓስብ ተኮይኑ ክሰምዕ። ካብዚ እኒኦ በቃ መገድና ሒዝና ኢልካ ከማን እኮ ምዝራብ እውን ኣየድልየካን እዩ። ነቶም ኣብዚ ቀፅሪ ዘለና ግን which means 99 ካብ ሚእቲ ህዝቢ ኤርትራ ክብል ዝደሊ ኣብዚ እዩ ዘሎ። መን ኣሎ ነዚ ታድዮ የኽብር ኣብ ማእከሉ ከዓ we should feel free፣ ነፃ ኮይንና ኣብ መንጎና ናይ ከነሳሲ ናይ ፍልልይ ኣተሓሳስባ ከዓ ንቡርን ቅቡልን ጥራሕ ዘይኮነ ካብ ሓደ ለባም ትብሎ ክኢላ ትብሎ ሰብ ትፅበየ ማለት እዩ። ነን ኣብ ርእሲኡ ነዚ ሕጂ ዝበልኩሞ ማለት እዩ። እዘን ናይ ሚድያ ትካላት ውሕዳት እየን። እተን ንፉዓት ደኣ ኮንኩም እምበር ውሕዳት እዮም። እቲ ህዝብና ከዓ ኢንጌጅ ኮይኑ ስለ ዝሰምዓኩም ዘሎ እዩ። By the way ንዓኹም እውን ሓፍ ኣቢሉ ዘሎ እቲ ፅቡቅ ዘሎ እቲ ህዝቢ ስለ ዝደልዮ እዩ። እቲ ህዝቢ ሲ ኣብ ካልኡ ስለ ዘየለ ኣብዚ ተፀሚዱ ይሰምዕ ስለ ዘሎ ክትዓብይሉ ስለ ዘሎ የዕብየኩም ኣሎ። ኣነ ብዘይ ምግናን by the way እዚ ከምዚ ዓይነት ዘረባ ንሕና ሰለስቴና ሎም መዓልቲ ተራኺብና ንዛረብ ኣለና እምበር ምስ ሶሎ ሓውና ሶሎ ሚድያ፣ ምስ ወዲ ጣባ፣ ምስ ካልኦት እቶም ንቀራረብ መኻዕቢት በለል ሚድያ ብዙሕ ዝተሰዓበ ዘለኩም ትንክፍ ከብለሎም ከለኹ ድሕሪ 5 ደቂቕ በቃ we are on the same page። ከምዚ ነዊሕ ዕላል ደሊ ኣይኮነን። ካብዚ ዝወፅእ የለን። ኣብቲ ቀራርባ፣ ኣብቲ ተኣላልያ፣ ኣብቲ ጌጋታት ኣተኣራርማ ግን ዝበሃል ኣሎ። ግን እቲ ናይ ኩላትና ተኣኻኺቡ ዝሓልፍ መልእኽቲ ግን ካብዚ ኣነ ንስኹም ንብላ ዘላ ብዙሕ ኣይትፍለን እያ። Having said that፣ እቶም ኣገደስቲ ብሕልፍቶም ብዙሕ ፅልዋ ዘለኩም፣ ብዙሕ ሰዓቢ ዘለኩም፣ ቀሪብኩም ዘለኹም ማዕበልን ጆርጆን ሶሎ ሚድያን ምናዳ 1 ሚልዮን ፎሎወርስ ክህልወኩም ብቐሊሉ ዝኽእል ቀሪብኩም ዘለኹም ንስኹም ኢኹም ማለት እያ ዝቐረበት። እዚ ሕጂ እዚ ሓይሊ እዚ ከም ሓደ ሃገራዊ ሓይሊ ጌርና እንተ ርኢናዮ፣ ፅባሕ ንግሆ ናይ ፅልዋ ሚድያ ናታቶም ገይሮም፣ ሳተላይት ገይሮም፣ ገለ ገይሮም፣ AI ገይሮም፣ ባጀት ገይሮም ክስዕሩና ዝኽእሉ መገድታት መዓት ኣሎ። ንሕና ከዓ ኦፍኮርስ ናይ ሃገራዊ ሚድያታት ገለ ኣሎ፣ ኣብ ቦትኡ ብዙሕ ዩቱበርስ ገለ ኣሎ። ግን እቶም ብሓንቲ ሰከንድ ሓበሬታ ብብዙሕ ከተመሓላልፉ ትኽእሉ ግን ሓላፍነት ኣሎ ማለት እዩ። እቶም ተረፍና ከዓ ሓላፍነት ኣለና። መሊስና ሳብስክራይበርስ እንዳብዛሕካ ድዩ ገለ እንዳብዛሕካ ድዩ ከም ዝተቐሪቡ ክፀንሕ፣ ሽዑ እቲ ኢምባላንስ ዘሎ ኣብ መንጎናን ኣብ መንጎ ተፃባእትን ዝዕረየሉ መገዲ ማለት እዩ። ሕጂ ላግዠሪ ኣይኮነን ከምዚ ክትብልዎ ዝፀናሕኩም፣ ከምዚ ስለ ተመጓገስካ ስክትፅብቕ ስክትፅብቕ ኣይኮነን። ኣይከ ምስ ሃገራዊ ረብሓ ምስ ሃገራዊ ኢንትረስት ኢና ንሪኦ ዘለና ማለት እዩ። ሕጂ እቲ ሰብ ከማን ትሰምዕዎ ኢኹም። ንዓይ ከዓ ቁርብ ሓንሳብ ካብ ግባእኒ ንላዕሊ ክረዲት ዝህቡኒ። ንስኻ እኮ ቀስ ኢልካ ኢኻ ትዛረብ። ዋይ ብውሽጠይ ዘሎ እባ ተደይትርእይዎ። ካሜራ ምስ ተዓፅወት እባ ብእንግሊሽ ክዛረብ ከለኹ እባ ተሰምዑኒ እየ ዝብል ንሓንሳብ። እቲ ግን እቲ ብዙሕ ክትዛረብ ከለኻ ብዙሕ ሰብ ዝዕዘበካ እሞ ንክስተባ መዓደልና ንክስተባ ገለ ክብሉ ከለዉ እንታይ እዮም ዝብሉ ዘለዉ? እቲ ኢንቨስት ገይሮምልካ ኣለዉ። ክትፅብቀሎም፣ ክትምዕብለሎም፣ ክትግርመሎም ደሊኻ ኣለዉ። ግን ከም ውልቀ ሰብ ንምምላኽካ ኣይኮነን፣ ወይ ከዓ ንስኻ ዝበልካዮ ንሳቶም ተጎተቲ ገሎም ኣይኮነን። ከም ሓደ እዚ ተስፋ ዘለዎ ናይ ህዝብና እዩ፣ ናትና እዩ፣ ወነንቲ ገባርን ሓደግትን ክኾኑ ማለቶም ኣይኮነን። ከምኡ ኢሎም ስለ ዝሪኢኻ ኢንቨስት ስለ ዝገብሩልካ እዩ ማለት እዩ። ሕጂ ሓላፍነት እውን ኣለና ማለት እዩ። ተጠንቂቕና ክንዛረብ፣ ተጠንቂቕና ገለ ክንብል ገለ። እዚ ክበሃል ከሎ ግን ከይትጋገ ዝፈርሕ ሰብ ካሜራ ኣጥፊኡ ስቕ ምባል ጥራሕ እዩ። ሓንቲ ኣብዛ ንገብራ ፍርቂ ሰዓት ሰንደይ ክንጋገ ኢና። ፅቡቅ ዘለዎ ከምዚ ከማኹም ከምዚ ከማይ I think ንጌጋ ኣይንፈርሕን ኢና። That's why we are ከምኡ ንገብር ሰብ ኣብ ቅድሚት ኣይመፅን እዩ። እንተ ተጋገኻ ከዓ ናብቲ እርም ኣቢልካ ቦታኻ ክምለስ ቦትኡ ኣሎ። ምክንያቱ እተን መዕቀኒ ቀንዲ ኤርትራውነት ኣሎ፣ ሰላምን ምዕባለን ፅቡቅ ምድላይ ናይ ኤርትራ ኣሎ። ንመፃኢና ከ እንታይ ንገብር ኢልካ ንመፅእ ወለዶ ዝጠቅም እንዳገበርካ እዩ። ብከምኡ እዩ ከዓ ክሳብ ሕጂ እውን ዝስዕብ ዘሎ ማለት እዩ። ሕጂ ኣብዚኣ ክሳብ ዝሃለና ብሓንሳብ ኣለና። So ካብቲ ሓደ ምፂና ዘሎ ናይ ሎም መዓልቲ ኣርእስቲ ከዓ እዛ ብሕልፊ ኣብ ሓደ ናይ ፖለቲካ ትረኻ ፀኒሕካ ወይ ኣረኣያ ፀኒሕካ ወይ ዲፕሎማት ፀኒሕካ ሓደ ነገር ምፅእ ኢሉ ቅይር ክብል ከሎ እሞ ብደይ ቆፀራ ብደይ እዚኣ ትመፅእ ኣላ ከይተባህለት ምሽ ኣለካ ክብል ከሎ ግድነት እዩ ሓሳብና ከነፍስስ ማለት እዩ። ሕጂ ኣብዚኣ ኣብዛ ናይ ሰላም ተገይሩ by the way ዋላ እቲ ቋንቋና ከማን ክዕረ እዩ ኣብኡ ዝበፅሐ ነገር የለን። ናብ ምስ ተጋሩ ዘለና ርክብሲ ወይ ምስ ተጋሩ ከማን ኣይኮነን ምስ ወያነን ሰዓብቶምን ዘሎ ሲ ምስቲ ዝፀንሐ ተፃባእ እምበር ኣብ መንጎ ተጋሩን ኤርትራውያን ፅልኢ ነበረ ገለ ነበረ። ግን ኣብቲ ነበረ ተፃባእስ ንሕና ኤርትራውያን ኢና ንሃገራዊ ረብሓና ኢና ከነቐድም ብዓይኑ ክንሪኦ ከለና ሲ እቲ ምስኦም ህዝቢ ንህዝቢ እንዳበልካ ካብቲ ነበረ ቅድሚ ሕጂ ናብ ሕጅ ዝበለ እሞ ከዓ ንኤርትራ ጠቅም እዩ ብዝበሃለሉ መገድን ኣብ ዝቕየረሉ እዋን ሲ ነናትና ሓሳብ ከነፍስስ ኣብ ትሕቲ ኤርትራውነት ቅቡል ኮይኑ ሲ ብዛዕባኡ ኣብ ተፈጥረ ግን ክፈላልየና የብሉ። ምክንያቱ ብደዲ መፀረሲ ተፈሊና ንኸስር ኣለና ማለት እዩ። At the same time ከዓ ኣብኡ ብሓንስ ሓደ ዓይነት መረዳእታ ተለና ከዓ ሓሚቕና ኣለና ማለት እዩ። ምክንያቱ ነናቱ ርእስቲ ኣለዎ። ድንቀሳቐስ ዘሎ ፍሉድ ዝኾነ ከምዚ ፈለግ ኣብ ቅድሚኻ ዝሓልፍ ከሎ ሪቨርሲ ትሪኦ ኣለኻ፣ ግን እንቀሳቐስ እዩ ዘሎ። እዚኣ ትሪኣ ኣለኻ፣ ብድሕሪኣ ክትመፅእ ኣላ። ስለዚ እቲ ነገር ቀፃሊ እንቀሳቐስ ክሳብ ዝሃለወ፣ ይቀያየር ክሳብ ዝሃለወ፣ እሞ ከዓ 100 ካብ 100 ሓበሬታ ዘለና ዘይኮነስ እኹል ኣለኒ መዛረቢ ግን ኢልካ ተዛረቦ ነገራት እዩ። እሞ ሕጂ በዚ ዝተላዕለ ከዓ ብዙሕ ንሕና ጥራሕ ዘይኮነ ኣነ ምስ ተጋሩ ዝበሃል ኣይተልዕሉለይ ወይ ኣነ ዝበሃል ከምዚ እንዲዮም ገይሮም ንድብል መሰሉ ሰብ ከምኡ ክብል፣ እቲ ካልእ ከዓ ኦኬ ስቦቱ ከሎ ሕጂ እውን ከም ሓደ ስትራተጂ ሃገር ተወስዶ ዘላ እንተ ደኣ ተራእዩ ንሃገር ዘርብሕ ተኮይኑ፣ ብዓብዩ እውን ነቲ ቀንዲ ፀላኢ ወይ ሓይሊ ኢትዮጵያ ሒዙ ክመፀካ ዝኽእል ሓይሊ ዘዳኽም ድዩ ዋላ ገለ ተኮይኑ ዋይናት ክብል ከዓ መሰሉ እዩ። ኣብ ትሕቲ ኤርትራውነት ስለ ዝኾነ ከዓ ማዕረ ኢሉ በፅሓካ እቲ ጉዳይ ማለት እዩ። እሞ ሕጂ በዚ ክንሪኦስ ኣብዚ ዘለኩም ርእይቶ ናትኩም እውን ክሰምዕ ደሊ። ሽዑ ብዛዕባ እዚኣ ናተይ መረዳእታ እኮ ብዙሓት ዝሰሉ ኣለኹ፣ ሓደ ቪድዮ እውን ገይረ ኣለኹ፣ ኢንተርቪዋት እውን ቀኒና ገለ። ኣነ ከዓ ብዛዕባ እዛ ጉዳይ እዚኣስ ከመይ ትሪኣ ተኢልኩም ከዓ ድሕሪኡ ከስዕበልኩም እየ። Thank you። ግርም። ኣነስ እንታይ ይርኢ መሲልካ ዳና ሓወይ፣ ቅድሚ ናብዛ ናይ መወዳእታ ዝበልካያ፣ ብዙሕ ብዙሕ ብፍላይ ኣብዚ ደቐንሄሲ ብዙሕ ህዝብና ብዙሕ ርእዩ፣ ብዙሕ ደስ ኣይበሎን። ሓይሽ ብዙሓት ከዓ ነናሃቶም ርእይቶም ሂቦም። ናይ ሚድያ ካባይ ንላዕሊ ትፈልጥዎ ዝብል ግምት እዩ ዘለኒ፣ ብፍላይ ዳንን ጆርጆን። ግን ኣብ ሚድያ ሓሳባት እዩ፣ ሓሳባት ናይ ሰባት እዩ ደእንግድ ወይ ከዓ ደሳሲ። እንድሕር ናሃቱ ፕላትፎርም ተሃልዩ ካብዚኣ ወፃኢ ከይትኸዱ እንድሕር ተኮይኑ ምኽፋት እውን የድልየኒ። ሕጊ እያ፣ ታፔላ እያ። ሕጂ ኣብዚ ዝቐነየ ኩነታት ክኣቱ ይደልን፣ ግን መክሰቡ ክሪኦ። ንኣብነት ጆርጆ፣ ዳና ሓወይ፣ ሶሎ፣ እዞም ካልኦት ኩሎም ኤርትራ ሚድያታት ንሪኦም ትማሊ ኣብ ካልእ ዓውዲ ኢኹም ነርኩም፣ ኣብ ካልእ ዓውዲ ኢና ነርና። ከምዚ ግን ንገሊኹም ገፅኩም ክርኢ ከለኹ ፀርፊ ድመፀኒ ካልኦት ኤርትራውያን ኣሕዋትና፣ ምክንያቱ ኣብቲ ደንበ ደገፍትን ተቃወምትን ዝበሃል ድራማ ስለ ዝነበረ ተረዲእኻኒ። ሕጂ ኣነ በቲ ካልእ ገፁ እየ ዝሪኦ። እስኹም ብምምፃእኹም ነዚ ናህና ኮሚኒቲ፣ ነዚ ናህና ሃገራውነት፣ ነዚ ናይ ኤርትራ እንታይ ጠቒሙ ህዝቢ ፈልጦ እዩ። ንሕና እንታይ ሓይሊ ተሰሚዕና ህዝቢ ፈልጦ እዩ። ተረዲእኻኒ? ሕጂ በይንና ኢና ነርና፣ ቁኑዕ ይኹን ጌጋስ በይንና ኢና ነርና። ሽዑ ሕጂ ግን ኣለኹም። ኢማጅን ሓሙሽተ ተዓሚተ ክነግረካ ከለ። ሕጂ ግን ብሓደ ሰጢምና ዘለና ማለት እዩ። እዚ ዳኑ እውን ብፕራይቬት ዝነግረካ ክስቶ ኮነ ከምፀ እየ ገለ ህድእ በል ትብለኒ ሓደ ሓደ ነገር ኣሎ። ሕጂ ብድፍረት ክዓየሉ እየ ዝደሊ፣ ቢካዝ ውፅኢት ርኢና ኣለና። ጆርጆ ዝሰርሖ ዘሎ ቀሊል ኣይኮነን። ዳኑ ዝሰርሖ ዘሎ ቀሊል ኣይኮነን። እቶም ካልኦት ኤርትራውያን ኣሕዋትና ዝሰርሕዎ ቀሊል ኣይኮነን። ነዚ ውፅኢት እንድሕር ተሪኢኻዮ ካልኦት ኤርትራውያን ኣሕዋትና ዝበኸሩ ኣለዉ። ስከላ ንዖም ኣብዚ ክመፁ ኣለዉ ኣብቲ ኤርትራውነቶም። ፍልልይ ኣለዎም ዶ? እወ። እንታይ መገብረካ እሱ ሓሳብ እንድዩ እሱ። ሕጂ ኣብ ሃገር እንድሕር ተለይ ተፈላሊኻ፣ ኣብቲ ታሪኽካ ተለይ ተፈላሊኻ፣ ኣብቲ ኤርትራውነት ወይ ኣብቲ ሃገራውነት ተለይ ተፈላሊኻ፣ ኣብቲ ናይ ብሄራትን ካልእን ትሕቲ ሃገራውነት ተለይ ኣትዩ ሰብ፣ እዚኣ እታ ሬድ ላይን ናይ ኤርትራውነት ናይ ኩላትና እዚኣ እያ። ካብዚኣ እንድሕር ተለይ ወፂኡ ሰብ ካልእ ሓሳብ ክህልዎ ግድን እዩ። በቃ ክትቅበሎ ኣለካ። እንደን ቀስ ኢልካ ኢኻ ትረድኦ። ንእሽተይ ንሰብ ዓይንኻ ፀቒጥካ፣ ኣነ ንጆርጆ እዛ ደላትኒ ሓበሬታ ከምዛ ናሃተይ ማእሪሩ ናሃቱ ወሲኹ ከም ዘቕርብ እየ ዝፈልጥ። ምክንያቱስ መንግስቲ ኤርትራ ንፒኣር ዝኸፍሎ ነገር የለን፣ ዝፈልጦ እዩ። ሕጂ በዛ ዝሰርሓ ዘሎ ክረዲት እዩ። ተተጋግዩ ስኢልካ ትሕልፎ ወይ ትሕግዞ። ተለይኮነ ግን እዚ ወድስ ክንደይ ይነፍዕ፣ ምክንያቱስ ሓተርተር ኢሉ የምፅኦ ኣሎ፣ ይቕልቦ ኣሎ ነቲ ናቱ ሰዓቢ፣ ንህዝብና ከዓ የንቃሕልና ኣሎ። ቢካዝ ሓበሬታ ዝህብ መንግስቲ ይኮነን። ሲምፕል ኣስ ዳት። ንዳንኤልስ ሓበሬታ ኣለኒ ኢሉ እዚኣ ከምዚኣ ስርሓላስ ኣይብልኒ እዩ። ከምቲ ዝኾን ሎቢስ ምቆፀረ ነይሩ። ሕጂ ነዚ ስለ ዝርዳእ ዝሰርሕዎ ዘሎ ዝተኣምር እዩ ኢለ ይሓልፎ። ጌጋ እንድሕር ተተጋግዮም ከዓ ሓበሬታ ዘይብሉ ሰብ ዝኾነ ይኹን ብናሃቱ ወሲኹ ክሰርሕ ከሎ ተድንቆ ጥራሕ ኢኻ፣ ተጋግዩ ትብሎን ኢኻ። ሕጂ ነዚ ስለ ዝርዳእ እየ ኣነ ሞር ዋላ ገለ ነገር ተኮይኑስ ከምዚ ንዓይ ናሃተይ እውን ይርእዎ ኢለ ስለ ዝግምት ስኢልካ ትሓልፍ። ቢካዝ ድፋዕ እዮም ሒዞም ዘሎ። ሓደ ዓሰብ ተመዲቡ ኣሎ፣ ሓደ በዚ ጋሽ ባርካ ተመዲቡ ኣሎ፣ ሓደ በዚ ተመዲቡ ኣሎ። ናብ ፀላእቲ የጥቅዑ ኣለዉ። ሕጂ እቲ ፍልልይ ሓሳብ ንሃና ኣብዚ ናይ ዳኑ እውን ኣብዚኣ ሞር ተተዛረብላ ደስ ዝብለኒ። እንድሕር ሓደ ዕላማ እንድሕር ተሃልዩ፣ ሓደ ክሳይ ተሃልዩ፣ ዋይ ደባእሶ ንሰብ፣ ዋይ። ተኻልኢቲ ስለምንታይ ኣብ ውድድር ኣቱ ሰብ? ክልተ ሰብ ኣቃሊስካዮም ክልቲኦም ኣይወድቁን እዮም፣ ሓደ እዩ ዘውድቕ። ወይ ተዓንቂፉ ክወድቕ እዩ ወይ ከዓ ብሓይሊ ከውድቕ እዩ። ሕጂ ንምንታይ ከይቃለሱ እዩ ትሕቶ። ሕጂ እቲ ፍልልይ ሓሳብ ናይ ገለገለ ሰዓብቲ ወይ ኣሕዋትና እውን ንሪኦም እየ። ከምዚ ካብዚኣ ተወፂእኻሲ ጠፊእኻ ኣለኻ እዩ። ከምኡ ዝብል የለን። ሓሳብ ተኽብረሉ ትእርሞ። ልዕሊ ኩሉ ግን ልዕሊ ናብ ካልእ ምስጋርና ግን ዝበኾሩ ኣሕዋትና ኣለዉ። እሶም ክመፁ ኣለዎም። ኣብዚ ሃገራውነት ክመፁ ኣለዎም ዝብል ርድኢት ዘለኒ። እቲ ካልእ ኦፕን ኮይኑ ከዓ ሰብ ጆርጆ ከምዚ ኢሎ መዓልትስ ንመንግስቲ እኮ ትነቅፍ ኢኻ። ፖሊሲ ናይ መንግስቲ ኤርትራ ከምዝን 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 ክዕረ ኣለዎ ኢልካ ክትነቅፍ ትኽእል ኢኻ። እዚ ለቒፍካ ያለ መዓልቲ ግን ፅባሕ ኣይትውድሶን ማለት ኣይኮነን። ፅባሕ ክደፍኣሉ ኣለዎ ኢልካ ተተባብዖ ማለት ኣይኮነን። መንግስትኻ ስለ ዝኾነ ብስነ ስርዓት ክትነቕፎን ክትውድሰሉን ትኽእል ኢኻ ማለት እየ። እዚ ክልመድ ኣለዎ። እዚ እንድሕር ተገይርና እታ ዓንተወይ ጆርጅ ካብዚኣ ናብዚኣ ድበላ ልዕሊኣ እውን ክንከይድ ንኽእል ኢና። እንድሕር ካብዚኣ ከይትሓልፍ ተኮይኑ ግን ከምዛ ፕላስቲክ ኣብ ሓዊ ተብላ እንዳተሸምረርካ እንዳተሸምረርካ እያ ትኸይድ። እቲ ሓሳብ እውን ኣይብልን እዩ። ሰብ ክርዕድ እዩ ማለት እዩ። ስለዚ ኣብዛ ዋላ ዝደቐነዮ ኩነታት ተሪኢኻ ሕጂ ኣነ ጀስት ፐርሰናል ናሃተይ ክስታይ እየ ኣቐሚጠ። ጆርጆ ሓውና ሰሚዐ፣ ዳኑ ሰሚዐካ፣ ካልኦት ኤርትራውያን ሰሚዐ። ሕጂ ጀስት ክተባባዕ እዩ ዘሎ። ከምዚ ተተጋጊ ሽዑ ግዜ ምሁረ እዩ። ግዜ ቀስ ኢሉ ብታ ከምዛ ኣብ ሻርኔላ ከምዚኣ ክትብላ ከለኻስ ኩለን ተን ክስታይ ኣብ ቦታ እየን እንዳኣተዋ ኣብ ቦታ ከዓ ክኣቱ እዩ ማለት እዩ። ስለዚ ልዕሊ ኩሉ ግን ነቲ ኦዲየንስ ምስ በዓል ዳኒ፣ ምስ ጆርጆ፣ ምስቶም ካልኦት ኤርትራውያን ኣሕዋትና ኣነ ይኹን ካልእ እሶም እውን ከምኡ እየ ዝግምት። ብኣሲ ዝበሃል የለን፣ ግን ንእሽተይ ነገር ተጠቂማ ንጆርጆ ካብ ፀወታ ኤሊሚኔት ንምግባር፣ ነቲ ሓደ ኤሊሚኔት ንምግባር፣ ምስቶም ሰዓብቲ ንኸተፃልኦ፣ እዚ እኮ ከምዚ እዩ ነይሩ እኮ፣ እዚ እኮ ከምዚ እዩ ነይሩ ንምባል ፅቡቕ ሓጋዚ ኣይኮነን። ኣብ ፐርሰናል ናይ ሰባት ዘይምእታው፣ ናይ ቆልዑ ህዝብና ፈልጥ ኢላ ሓወይ። ህዝብና ኣብዚ ተወጢሕና እንተ ብዕሽነትና እንተ ብግርህነትና ይመስለና እምበር ህዝብና ፈልጥ እዩ። ስለዚ ኣብ ኮም ዘይምእታው ዝያዳ ግን ንቕድሚት ዝደፍኣና ስራሕ ክንሰርሕ ክንናበብ፣ ኣብዚ ኩሎም ብሽሞም ዓወት ኢሎም ኣትውኻ፣ ዳንኤል ኢሎም ኣትውኻ፣ ዋላ ካልእ ኢሎም ኣትውኻ፣ ኩሎም ኤርትራውያን ማለትካ ኣይኮነን ዝመፀካ ሓበሬታ እሞ። ስለዚ ኣብዛ ዝቐንየት ግን ንስኻ ካሊድ ክትገብረና ናሃተይ ርድኢት ከምዚ እዩ ነይሩ። ቴንክ ዩ ጆርጆ ሓውና፣ ከምኡ ይዳና ሓወይ። ብኣሲ ግን የብልናን ክርዳእኩም። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መፀና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኒ ምስ ሰፈተ ዓይኒ ጸላትና ገጢምናዮ ንእምበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉው ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣጽዋር ተዳሎ፣ ዓጋም ተጎስጒስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና፣ ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ፣ ነገርና ዝደሊ ብድሉው ገጢምና፣ ዘያተዳሎዩ ዘያተዳሎዩ ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ ኣብዚ ናትና ምንባር ድሕሪ ሓሳብ ምብሳል ምኻድ ኢና ኣብ ተግባር። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ፣ ነገርና ዝደሊ ብድሉው ገጢምና፣ ዘያተዳሎዩ ዘያተዳሎዩ ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳሎ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።